25 ሜትር ባንድ፣ ከምኡ እውን ኣብ ናይል ሳትን ኣብ ፌስቡክን ካብ ዋሽንግተን ዲሲ ብቐጥታ ዝፍኖ ሬድዮ ድምፂ ኣሜሪካ ጀሚሩ። ዕለተ ዓርቢ እዩ ሎሚ፣ 9 መስከረም 2012 ወይ ከዓ 20 መስከረም 2019 ብኣቆጻጽራ ኣውሮጳ። ከመይ ኣምሲኹም ክቡራትና? ዜና ክነቕድም ኢና። ድሕሪኡ ኣካየዲ ስራሕ መንግስታዊ ሚድያታት ኣሜሪካ ክኾን ዝተመዘዘ ሚካኤል ፓክ ኣብ ቅድሚ ኣባላት ኮሚቴ ርክባት ወጻኢ ሴኔት ኣሜሪካ ቀሪቡ ኣሎ። ቃለ ምልልስ እውን ተገይሩሉ ክንዛረበሉ ኢና። ፍሉይ መደብ ክህልወና እዩ። ካብ ናይ ትማሊ ዝቐጸለ ጾታዊ ጥቕዓት ኣንጻር ደቂ ኣንስትዮ ዝምልከት ዜና ክነቕድም ካብ በድንያ። ደሓን ደምሲኹም፣ ዝርዝር ዜና እንሆ። ሓለዋ ባሕሪ ሊብያ ትማሊ ሓሙስ 493 ስደተኛታት ካብ ሽዱሽተ ንኣሽቱ ጀላቡ ኣብ ከባቢ ከተማ ትሪፖሊ ከም ዘድሓነ ገሊጹ። ካብቶም ስደተኛታት እተን 28 ደቂ ኣንስትዮ እየን። እቶም ስደተኛታት ካብ ሃገራት ትሕቲ ሰሃራ ኣፍሪቃ፣ ሃገራት ዓረብን እስያን ዝመጹ ምዃኖም ተገሊጹ ኣሎ። ኩሎም ስደተኛታት ብሕቡራት ሃገራት ዝድገፍ መንግስቲ ኣብ ዘመሓደሮ መዳጎኒ ስደተኛታት ከም ዝተወሰዱ ወሃቢ ቃል ሓለዋ ባሕሪ ሊብያ ኣዩብ ቃስሞ ንኣገልግሎት ዜና ሮይተርስ ሓቢሩ ኣሎ። ብተወሳኺ ትማሊ ሓሙስ ሰዓታት ድሕሪ ካብ ማይ ማእከላይ ባሕሪ ድሒኖም ኣብ መዳጎኒ ማእኸል ምብጽሖም ሓደ ሱዳናዊ ስደተኛ ብዝተተኮሶ ጥይት ምሟቱ ተፈሊጡ ኣሎ። ሓለዋ ባሕሪ ሊብያ ዝርዝር ሓበሬታ እቲ ኩነታት ክሳብ ሕጂ ኣይገለጸን። ናይ ኢትዮጵያ ምክትል ቀዳማይ ሚኒስተር ደመቀ መኮንን ኣብ ክልል ኣምሓራ ኣብ ፈለግ ኣባይ ተለዋጢ ድልድል ንኽስራሕ እምነ መሰረት ሎሚ ኣንቢሮም። ኣቶ ደመቀ ኣብቲ እዋን ኣብ ዘስምዕዎ መደረ፣ ኣግላሊ ንዝኾነ መናድቕ እናፍረስና ናይ ሓድነት ድልድል ክንሃንጽ ኢና ብመሰረት ዝበልናዮ እዩ እዚ ምሳሌ ሓድነት ኢትዮጵያ ዝኾነ ድልድል ዝህነጽ ኢሎም ኣለዉ። እቶም ምክትል ቀዳማይ ሚኒስትር ኣብቲ ክልል ንዝተጀመረ ጉባኤ ምሁራን ኣምሓራ እውን ኣብ ዘስምዕዎ ናይ መኽፈቲ መደረ፣ ኣሰር ምሁራት ዘይዓረፎን ኣበርክቶ ምርምር ዘይረኣዮን ህንጸት ሃገር ሙሉእ ኣይክኸውንን እዩ ኢሎም ክትብል ኣስቴር ምስጋናው ካብ ባህር ዳር ሓቢራ ኣላ። ፓርቲ ዜጋታት ኢትዮጵያ ንማሕበራዊ ፍትሒ ኢዜማ ኣብ መላእ ዓለም ንዝነብሩ ኢትዮጵያውያንን ትውልደ ኢትዮጵያውያንን ዝሓቖፈ ማሕበር ደገፍ ክምስርት ከም ዝጀመረ ኣፍሊጡ። ኢዜማ ብመሰረት እቲ ኣዋጅ ምርጫ ስነ ምግባርን ሓድሽ ፓርትን እንደገና ንምምዝጋብ ከም ዘይጽግሞ እውን ኣቦ መንበር እቲ ፓርቲ ገሊጾም ኣለዉ። እቲ ፓርቲ ሎሚ ኣብ ዘውጽኦ መግለጺ፣ ዜግነት መሰረት ዝገበረ ስርዓተ ፖለቲካን ማሕበራዊ ፍትሕን ንምዕሳል ዕላማ ብዝገበረ ፖለቲካዊ ምንቅስቃስ ኢዜማ ካብ ዝምስረት ጀሚሩ ክሳብ ሎሚ ኣብ ውሽጢ ሃገር ኣብ 400 ዝኾኑ ወረዳታት ምርጫ ኣባላትን ደገፍትን ከም ዝወደበ ገሊጹ። ኣብ መላእ ዓለም ከኣ ይንቀሳቐስ ከም ዘሎን ኣባል ፈጻሚ ስራሕ እቲ ፓርቲ ተጸዋዒ ዓለም ለኸ ኣባላትን ዝኾኑ ኣቶ ኢዮብ መሳፍንቲ ገሊጾም። በውጭ ሀገራት የሚኖሩ ኢትዮጵያውያን በሀገራቸው ኢኮኖሚያዊ፣ ማህበራዊና ኣብ ወጻኢ ሃገራት ዝነብሩ ኢትዮጵያውያን ኣብ ጉዳይ ሃገሮም ግቡእ ተሳትፎ ንምግባር ንዕቤት ሃገሮም ሃናጺ ኣበርክቶ ክገብሩን ብምሕሳብ ዓለም ለኸ ማሕበር ድጋፍ ናይ ምምስራት ስራሕ 70 ኣብ ዝኾና ከተማታት ዓለም ዝርከቡ ኢትዮጵያውያን ኣብ ዝርከቡለን ከተማታት ምውዳብ ጀሚሩ ኣሎ እዮም ኢሎም። ዕላማ እዚ ምምስራት ዓለም ለኸ ማሕበር ድጋፍ ኢዜማ ገንዘብ ንምትእኽኻብ ድዩ ንዝብል ሕቶ ዝቐረበሎም ኣቶ ኢዮብ፣ መጀመርታ እዞም ኣብ ወጻኢ ዝነብሩ ኢትዮጵያውያን ኣብ ኢትዮጵያ ከም ዝኾነ ዜጋ ድምጾም ክስማዕን ረብሖኦም ዘኽብርሉ መድረኽ ምምችቻውን እዩ ድሕሪ ምባል፣ ንኢዜማ ኸኣ ናይ ፍልጠትን ፋይናንስን ብዝተፈላለየ ሞያ ደገፍ ንምትእኽኻብ ምዃኑ ገሊጾም ይብል ጸብጻብ መለስካቸው ኣመሃ ካብ ኣዲስ ኣበባ። ምክትል ርእሰ ምምሕዳር ክልል ደቡብ ህዝብታት ኢትዮጵያ ኣብ ልዕሊ ቤተ ክርስቲያን ኦርቶዶክስ ተዋህዶ ኢትዮጵያ ይወርድ ኣሎ ብዛዕባ ዝበሃል ዘሎ ኩነታት ምስታ ቤተ ክርስቲያን ኣብ ከተማ ሃዋሳ መኺሮም። እታ ቤተ ክርስቲያን ኣብቲ ክልል ዝነደዱን መጥቃዕቲ ዝወረዶምን ኣብያተ እምነታ ካሕሳ ክኽፈላ ንመንግስቲ እቲ ክልል ሕቶ ኣቕሪባ ኣላ። እቶም ምክትል ርእሰ ምምሕዳር እቲ ዝወረደ ጉድኣትን ተጸኒዑ ክቐርብ ድሕሪኡ ኸኣ መንግስቲ ምላሽ ክህብ እዩ ኢሎም ክብል ዮናታን ዘብዴዎስ ካብ ኣዋሳ ሓቢሩ ኣሎ። እዚ ሬድዮ ድምፂ ኣሜሪካ እዩ። መንግስቲ ደቡብ ኣፍሪቃ ጾታ መሰረት ንዝገበረ ህውከት ወይ ከዓ ዓመፅ ሃገራዊ ቅልውላው እዩ ክብል ብወግዒ ኣዊጁ። ብመሰረት እቲ ሓድሽ ሪፖርት መንግስቲ ኣብ ደቡብ ኣፍሪቃ በብ3 ሰዓት ሓንቲ ሰበይቲ ትቕተል። ካብተን ዝቕተላ ብዙሓት ቅድሚ ሞተን ጾታዊ ዓመፅ ዝተፈጸመን እየን። ኣብ ቀረባ ደቂ ኣንስትዮ ኣብ ምልእቲ እታ ሃገር እቲ ጾታ መሰረት ዝገበረ ዓመፅ ወይ ከዓ ህውከት ካብ ቁጽጽር ወጻኢ ይኸውን ኣሎ ብምባል ተቃውሞአን ንምግላጽ ናብ ጽርግያታት ብምውጻእ ተቃውሞ ሰልፊ ኣካይደን እየን። ካብኣተን ኣብ ዕስራታት ዕድመ ትርከብ መንእሰይ እዚ ዓመፅ እዚ ሓንቲ ሃገር ኣንጻር ደቂ ኣንስትዮ ኣብ ኩናት ከም ዘላ እዩ ዝመሳሰል። ይኣክል ብዙሕ ተባሂሉ እዩ፣ ግን ንዓመታት ለውጢ ኣይተገብረን ክብላ ምግላፀን ጠቒሳላ። ኣብ ዚምባብዌ ማዕበል ተቃውሞ ሓኻይም ፈጢሩ ዝነበረ ሃለዋቱ ጠፊኡ ዝነበረ ሓደ ዶክተር ብሂወቱ ተራእዩ ኣሎ። ኣበይ ከም ዝነበረ ብዙሕ ከም ዘይዝክር ንVOA ቋንቋ ዚምባብዌ ብስልኪ ዝገለጸ እቲ ዶክተር ክዛረብ ቁሩብ ድንግርግር ዝበሎ ከም ዝመስል እውን ተሓቢሩ ኣሎ። እቲ ዶክተር ኣብ ዝሓለፈ 15 መስከረም እዩ ጠፊኡ። ሰበ ስልጣን ከዓ ንምስሊ መንግስቲ ከጥፍኡ ዝደልዩ ሳልሳይ ኣካል እዩ ነዚ ምስዋር እዚ ፈጺሞ ይብል። ዶክተር ፒተር ማጉምበይ ግን ንምዝካር ግዜ ከም ዘድልዮ ገሊጹ ኣሎ። ፖሊስ ዚምባብዌ ብወገኖም እቲ ዶክተር ንሕክምና ናብ ሆስፒታል ከም ዝተወስደን ምርመራ እውን ቀጺሉ ከም ዘሎን ገሊጾም ኣለዉ። እዚ ሬድዮ ድምፂ ኣሜሪካ እዩ። ሚኒስትር ወጻኢ ዩናይትድ ስቴትስ ማይክ ፖምፒዮ ኣብ መወዳእታ ዝሓለፈ ሰሙን ኣብ ናይ ስዑድ ዓረብ ክልተ ቀንዲ መፍረይ ነዳዲ ዘይቲ ዝተፈጸመ መጥቃዕቲ ሰብ ኣልቦ ነፈርትን ሚሳይላትን ኢራን እያ ፈጻሚቱ፣ እዚ ከዓ ተግባር ኩናት እዩ ኢሎሞ። ፖምፒዮ ኢራን ኣብ ልዕሊ ናይ ዓለም ቀረብ ጸዓት ተራእዩ ዘይፈልጥ መጥቃዕቲ ከፊታ ኣላ ክብሉ ብትዊተር እውን ገሊጾም ነይሮም እዮም። እዚ መጥቃዕቲ ካብ የመን ዝተበገሰ ምዃኑ ዘርኢ መርትዖ የለን እውን ክብሉ ተዛሪቦም ኣለዉ ፖምፒዮ። ናይ የመን ሕቱ ነቲ መጥቃዕቲ ንሕና ኢና ፈጺምና ክብሉ ሓላፍነት ወሲዶም እዮም። ሓይሊ ኣየር ስዑዲ ንዓመታት ኣብ ልዕሊ የመን ብዝፈጸሞ ደብዳብ ብብዙሕ ሽሕ ዝቑጸሩ የመናውያን ሃለዋቶም ሃሊቖም እዮም፣ ካልኦት ከኣ ብጥሜት ክማስኑ ገይሩ እዩ ዝበሉ ተዋጋእቲ ሕቱ ነዚ ሕነ ንምፍዳይ ከኣ መጥቃዕቲ ከም ዝፈጸሙ ገሊጾም ኣለዉ። ዩናይትድ ስቴትስን ስዑዲ ዓረብን ግን ተዋጋእቲ ሕቱ ነዚ ንምፍጻም ክንድዚ ዝኣክል ዝተረቓቐ መጥቃዕቲ ኣይክእሉን እዮም ብዝብል ኣጻብዕቶም ናብታ ደጋፊት ሕቱ ዝኾነት ኢራን ኣወጣዊጦም ኣለዉ። ብዛዕባ ለውጢ ከሊማ ንቕሓት ንምዕባይን ስጉምቲ ንኽውሰድ ንምጽዋዕን ዕላማ ዝገበሩን መብዛሕትኦም ብመንእሰያት ዝተመርሑን ሰልፍታት ኣብ ዙርያ ዓለም ሎም ዓርቢ ክካየዱ ውዒሎም ኣለዉ። እዚ ሰልፍታት ዝካየድ ዘሎ ኣብ ዝመጽእ ሰሙን ኣብ ኒውዮርክ ሕቡራት መንግስታት ስጉምቲ ክውሰድ ትጽቢት ዝተገብሮ ዋዕላ ክካየድ ምድላዋት ኣብ ዝገብረሉ ዘሎ እዋን እዩ። እዚ ሰልፍታት ኣብ ኣስታት 150 ሃገራት እዩ ክካየድ ተወጢኑ ዘሎ። ድሮ ኣብ ኣውስትራልያ ከተማታት ሲድኒን ሜልቦርንን ኣሽሓት ሰባት ናብ ጽርግያታት ዝወጽሉ ሰልፍታት ተኻይዱሎም። ኣብ ሃገራት እስያን ኣፍሪቃን ኤውሮጳን ዩናይትድ ስቴትስ እውን ተኻይዱሎም። ኣብ ዝመጽእ ሰሙን ክወጽእ ትጽቢት ዝተገብሮ ናይ ሕቡራት መንግስታት ሪፖርት ዓለማዊ ዋዒ ኣብ ዙርያ ዓለም ጥፍኣት የውርድ ኣሎ፣ እዚ ጥፍኣት እዚ እውን ክውስኽ እዩ ዝብል መልእኽቲ ከመሓላልፍ እዩ። ኣብ መወዳእታ መራሕቲ ዓለም ንዓመታዊ ዋዕላ ይዳለዉ ኣለዉ። እቲ ኣብ መንጎ ዩናይትድ ስቴትስን ኢራንን ዘሎ ምስሕሓብ ግን ነቲ ዋዕላ ክዘራረብሉ መደብ ዝተታሕዘሉ ዓለማዊ ዋዒ ከም ዘንጸላለዎ ይግለጽ ኣሎ። ዋና ጸሓፊ ሕቡራት መንግስታት ኣንቶኒዮ ጉተረስ ኣንጻር ለውጢ ከሊማ ንንገብሮ ቃልሲ ዝጠፍእ ግዜ የብልናን ክብሉ ብረቡዕ ንጋዜጠኛታት ገሊጾም ኣለዉ። ብሓባር ስጉምቲ ክንወስድ ከም ዘለና ከም ሎሚ ገይሩ ንጹር ኮይኑ ኣይፈልጥን ዝበሉ ጉተረስ፣ ነዚ ኸኣ ነዚ ዋዕላ ለውጢ ከሊማ ዝጸዋዕኩሉ ምኽንያት ኢሎም ኣለዉ። ካብ መርዛም ጋዝ ነጻ ዝኾነ ከሊማ ክሳብ 2050 ዓመተ ምህረት ትርጉም ዘለዎ ውጥናት ክግበሩ ትጽቢት ከም ዝገብሩ እውን ጉተረስ ገሊጾም ኣለዉ። ዜና በዚ ተፈጺሙ። የቕንያልና ምንያ። እዚ ካብ ዋሽንግተን ዲሲ ዝፍኑ ሬድዮ ድምፂ ኣሜሪካ እዩ። ቅድሚ ናብ መድረክ ሴኔት ኣሜሪካ ምቕጻልና ሓደ ሓበሬታ ክህበኩም። ኣዶ መሳርሕትና ተወልደ ወልደ ገብርኤል ወይዘሮ ሃና ገብረ መስቀል ትማሊ ዓሪፈን ኣለዋ። ኣብ ዓዲ ፍንዕ ዝተወልዳ ወይዘሮ ሃና ገብረ መስቀል ኣብ መበል 85 ዓመት ዕድመ እየን ዓሪፈን። ስነ ስርዓት ቀብረን ሎሚ ዓርቢ ኣብ ሔቦ ተፈጺሙ ኣሎ። ተወልደ እውን ዳርጋ ቅድሚ ሰሙን ኣቢሉ ኣብ ዓዲ እዩ ዝርከብ። ሙሉእ ኣባላት ሓዊሱ ኣብ ልዕሊ መንግስታዊ ሚድያታት ፖለቲካዊ ጽልዋ ከዕልብ ድሌቶም እዩ ንዝብል ጥርጣሬ እውን ግብረ መልሲ ሂቡሉ ኣሎ። ቤሪ ኡንገር ንዘዳለዎ ሪፖርት በትረ ስልጣን ከቕርቦ እዩ። ንኮሚቴ ጉዳያት ወጻኢ ሴኔት ኣሜሪካ ርእይትኡ ዝሃበ ሚካኤል ፓክ፣ ጋዜጠኛታት ዓለም ለኻዊ ትካላት ሚድያ ኣሜሪካ ነጻነቶም ተረጋጊጹ ንክሰርሑ ከም ዝሕግዝ ገሊጹ ኣሎ። It, whole agency rests on the belief that the reporters are independent, that no ጋዜጠኛታት ነጻ እዮም ዝብል እምነት ኣለዎ እዚ ትካል እዚ። ዝኾነ ፖለቲካዊ ጽልዋ ኣብ ስራሕቶም ኣትዩ እዚ ግበሩ ኣይትግበሩ ክብሎም ኣይመርጹን። እዚ ነጥቢ እዚ ምስ ዘይማላእ ኣብ ልዕሊ እቲ ትካል እምነት ዘሕድር ሰብ ክህሉ ኣይኽእልን። 628 ሚልዮን ዶላር ዓመታዊ ዝበጀቱ መንግስታዊ ሚድያ ኣሜሪካ ኣብ 100 ሃገራት ኣስታት 345 ሚልዮን ህዝብታት ይሰምዕዎ። ቅድሚ 43 ዓመት ዝተፈረመ ቻርተር ሬድዮ ድምፂ ኣሜሪካ ወይ ከዓ ቪኦኤ ጋዜጠኛታት ኣብ ትሕቲ ጽኑዕ ስሪት ዝተመስረተ ስራሕ ንክዓዩን እዞም ስሪታት እዚኦም ብዓለም ለኸ ሰማዕቲ ተኣማኒ ንክኾን ከም ዘኽእሎም ይገልጽ። You're not a state-run media that only tells one side of the story, as often state-run media does. መንግስታዊ ሚድያ ኣይኮንኩምን። ከምቶም ኣብ ካልኦት ሃገራት መንግስታት ዝቆጻጸርዎ ሚድያታት ዝገብርዎ ንሓደ ወገን ሪፖርት ክትጽብጽብ ኣይትኽእልን። ኣል ታምኪንስ ዝተባሃለ ዘ ፖይንተር ኢንስቲትዩት ካብ ዝበሃል ዝተዛረቡ እዩ እቲ ዝሰማዕኹምዎ። ኣብ ኣሜሪካ ሪፐብሊካውያንን ዴሞክራሳውያንን ንልእኽቶ ጋዜጠኝነት ቪኦኤ ከም ዝድግፉ ዳይሬክተር ቪኦኤ ዝነበረ ዴቪድ ጃክሰን ይገልጽ። The members of Congress have always supported the broadcasting by VOA. ኣባላት ክልቲኡ ኣብያተ ምኽሪ ንስራሕቲ ጋዜጠኝነት ቪኦኤን ካልኦት ትካላትን ይድግፉ እዮም። ምኽንያቱ ሓደ ምንጪ ዜና ኣብ ዙርያ ዓለም ክሳዕ ክንደይ ብሰማዕቲ ይተኣማመንሉ ከም ዘለዉ ስለ ዝተረድኡ። ንፕሬዚደንት ዶናልድ ትራምፕ ዝነቕፉ ገለ ወገናት ግና ነዘን ሚድያታት ናብ ፕሮፓጋንዳዊ መሳርሒ ፖሊሲኦም ክቕይርወን እዮም ዝብል ስግኣት ሓዲርዎም ኣሎ። ሴኔተር ባብ መንደዝ ንኣብነት ሚካኤል ፓክ ምስ ቀንዲ ስትራተጂስት ትራምፕ ዝነበረ ስቲቭ ባነን ንዘሎ ርክብ ይጠራጠሩ። ስቲቭ ባነን ብሃገራውን ዓቃባዊን ፈነኡ እዩ ዝልለ። ክልቲኦም ውልቀ ሰባት ኣብ ሓደ እዋን ብዛዕባ ዒራቅን ኣጽዋር ኒውክሌርን ሓቢሮም ነጢፎም እዮም። ሴኔተር መነንደዝ ንፓክ ጋዜጠኛታት እቲ ትካል ካብ ፖለቲካዊ ጽልዋ ክሳዕ ክንደይ ናጻ ክኾኑ ከም ዝኽእሉ ሓቲቶምዎ ነይሮም። Are you capable of saying no? I think so. I have said no. ኣይኾንን ናይ ምባል ትብዓት ኣለካ ዶ? ምስ በልዎ ንሱ እውን እወ ቅድሚ ሎሚ እውን ከምኡ ኢለ ነይረ እየ ይብል ሚካኤል ፓክ። ሻቕሎት ጋዜጠኛታት ዋላ እውን እንተተቐረፈ ሹመት ሚካኤል ፓክ ብክልተ ነጥብታት ክደናጎ ይኽእል እዩ። ድሕረ ባይትኡ ክሳብ ዝምርመር ከምኡ እውን ቅድሚኡ ብሰነት ሹመት ክቕበሉ ሪጋ ዝሓዙ ካልኦት ሕጹያት ብበዝሒ ስለ ዘለዉ። ንቪኦኤ ኢኹም ትከታተሉ ዘለኹም ካብ ዋሽንግተን ዲሲ ናብ ፍሉይ መደብ። ጾታዊ ጥቕዓትን መከላኸሊኡን ኣዋልድ ወይ ከዓ ደቂ ኣንስትዮ ዓቕመን ክጥቀማን ክሕይላን ዝኽእል ምስ ዶክተር ሄለን ቴድሮስ ኣብ ሓፈሻዊ ሆስፒታል መቐለ ሓኪምን ማቴዎስ ገብረ ህይወት ኣብ ዩኒቨርሲቲ መቐለ መምህር ጋዜጠኝነትን ትማሊ ዝተጀመረ ቃለ ምልልስ ሎሚ ክዛዘም እዩ። ገብረ ገብረ መድህን እዩ ዘራሪብዎም። ደቂ ኣንስትዮ ዓቕመን ከይጥቀማ ዘጋጥመን ብድሆ እንታይ እዩ ዝብል ሕቶ ኣቕሪበሎም። ዶክተር ሄለን ትቕጽል። ሕብረተሰብና ከም ሕብረተሰብ ደቂ ኣንስትዮ ኣብ ፊቱ ዝርእየሉ ኩነታት እዩ ዘሎ። እዚ ንባዕሉ ጓል ኣንስተይቲ ምስ ወዲ ተባዕታይ ማዕረ ከም ዝኾነት ከርኢ ዘይኽእል ሕብረተሰብ እዩ ዘለና። ኣብ ልዕሊ ደቂ ኣንስትዮ ዝበፅሑ ዘለዉ ችግራት በዚ ምኽንያት እዩ። ስለዚ ሕብረተሰብና ሓደ ካብ መጀመርያ ጓል ኣንስተይቲ ወዲ ተባዕታይ ማዕረ ምዃኖም ክኣምን ኣለዎ። ዝወሃቦም ዕድላት ንክልቲኦም ማዕረ ክኸውን ክኽእል ኣለዎ። ካብኡ ሓሊፉ ኩሉ ነገር ብሓፂር ኣይመፅን ለውጢ ቀስ እናበልካ እዩ። ስለዚ ኣብ ማእኸል ዝፍጠሩ ችግራት ክህልዉ ከለዉ ወይ ንዓኣተን ዓቕመን ክዕብያ ዝድለየሉ ብግቡእ ዝኾነ ብዝምጥነ መንገዲ ኢምፓወር እናገበርካ ኣብ ዝድለ ደረጃ ክበፅሓ ክኽእል ኣለዎን። ግን ፎከስ ክግበረሉ ዘሎ ቀንዲ ኢለ ዝኣምኖ ኣብ ትምህርቲ እዩ። ደቂ ኣንስትዮ ማዕረ ወዲ ተባዕታይ ትምህርቲ ቤት ክኸዳ ክኽእል ኣለዎን። ማዕረ ወዲ ተባዕታይ ዝረኽቡ ፖርሽን ተጠቒምካ ንሳተን ኣብ ዝለዓለ ደረጃ ምብፃሕ ተተኻኢሉ እቲ ኢኮኖሚክ ኢምፓወርድ ምዃኑ እውን ድሕሪኡ ክመፅእ ዝኽእል ነገር እዩ። ስለዚ ኣብ ትምህርቲ ፎከስ ጌርና ተሰሪሕና እቶም ካልኦት ኣቺቭመንታት ቀስ እናበሉ ክመፁና እዮም ባዕሎም። ኣብ መንገድና ንረኽቦም ነገራት እዮም። ካሊእ ክግበር ዘለዎ ሕብረተሰብና ዝቕየረሉ ቀፃሊ ዝኾነ ናይ ኣተሓሳስባ ለውጢ ከነምፅእ ክንክእል ኣለና። ኣብ ደቂ ኣንስትዮ ዝበፅሑ ዘለዉ ጥቕዓታት ጥቕዓት ኢሉ ክቕበል ኣለዎ እቲ ሕብረተሰብና፣ ክቕይሮም ክኽእል ኣለዎ። ተዘይተቐይሮም ዕንቅፋት እዮም ክኾኑና። እቲ ኣተሓሳስባ ሽግር ኣብ ደቂ ተባዕትዮ ጥራይ ኣይኮነን ዘሎ፣ ኢኳሊ ኣብ ደቂ ኣንስትዮ እውን ኣሎ። ስለዚ ኣተሓሳስባ ናይ ሕብረተሰብና ኮንቲኒስሊ ተቐይርናዮ ከይደኸመና ከይሰልቸየና ቀፃሊ ዝኾነ ክንሰርሐሉ ዘለና ነገር እዩ። ካብኡ ሓሊፉ ጥቕዓታት ክበፅሑ ከለዉ ግቡእ ዝኾነ ቅፅዓታት ክረክብ ክኽእል ኣለዎ እቲ ጥቕዓት ዘብፅሕ ሰብ። መብዛሕትኦም ንሰምዖም ዘለና ሰብ ዝደልዮ ጥቕዓት ፈፂሙ እዩ ዝኸይድ ዘሎ። ግቡእ ዝኾነ ቅፅዓት ኣይረክብን ዘሎ። ስለዚ እቲ ሕብረተሰብ ዝመሃረሉ ቅፅዓታት እውን እቶም ኣብ ሕጊ ዘለዉ ክፍተታት ክስተኻኸሉ ክኽእሉ ኣለዎም። ካብኡ ሓሊፉ ብሃገር ደረጃ እውን ኩሎም ንቐርፆም ፖሊሲታት ይኹኑ ዝወፁ ሕግታት ደቂ ኣንስትዮ ዘሳተፈ ክኸውን ኣለዎ። ናይቲ ሕብረተሰብ ፍርቂ ዝኾና ደቂ ኣንስትዮ ተሳቲፈናሉ፣ ኣሚነናሉ ዝወፁ ፖሊሲታት ክኾኑ ኣለዎም። ስለዚ እዞም ነገራት እዚኦም እንተጌርካ እቲ ለውጢ ክመፅእ ይኽእል እዩ ኢለ እየ ዝኣምን። እዚ ኣብዚ ናይ ኣሸንዳ በዓል ምኽንያት ብምግባር ኣብ ማሕበራዊ ሚድያ ዝሰማዕክዎ ካብ ብዙሓት ደቂ ኣንስትዮ፣ ጸሓፍቲ ደቂ ኣንስትዮ፣ እዚ ንሰለስተ መዓልቲ ንቕነ ኣሸንዳ ዝወሃብ ነጻነት ስለምንታይ ን365፣ ስለምንታይ ኢና ንኹሉ ግዜ እዚ ነጻነት እዚ ዘይንህበን ዝብል ርእይቶ ሃቢ። ነጻነት የድሊ እዩ ማለት እዚ ምንም ሕቶ ዘድልዮ ነገር ኣይኮነን። ሓንቲ ጓል ኣንስተይቲ ባዕላ ንኽትውክል ነጻነት የድልያ እዩ። እዚ ድማ ናይ ሰለስተ መዓልቲ ነገር ኣይኮነን። ብፍላይ ድማ ባዕላ ምውሳን ዝኸኣለት ጓል ኣንስተይቲ ናይ ማንም ሓገዝ ከይደለየት፣ ናይ ማንም ቁፅፅር ከየድለያ ባዕላ ትውስነሎም መንገድታት ክህልው ግዴታ እዩ። እዚ ሓደ መንገዲ ነታ ጓል ኣንስተይቲ ኢምፓወር ምግባር እዩ። እታ ጓል ኣንስተይቲ ጠንካራ ንኽትከውን ምግባር እዩ። እተን ገና ትሕቲ ዕድመ ዘለዎም ባዕለን ዘይውስና ደቂ ኣንስትዮ ድማ መንገዲ እናርኣኻየን ምፅናሕ እዩ። ግዴታ ናይ ወለዲ ቁፅፅር ኣየድልን ማለት ኣይኮነን። ግቡእ ዝኾነ ቁፅፅር የድልዮ እዩ። እቲ ባዕለን ክውስናሉ ዘለወን ሓሳባተን ክገልፃሉ ምኽኣል፣ እዚታት ግን ነፃነት የድልዮ እዩ። ሓሳባተን ምግላፅ ገና ካብ ቆልዕተን እናተምሃራ ክዓብይኦ ዘለዋ ነገር እዩ። ዘድልየን ውሳኔ ምውሳን ካብ ቆልዕተን ሒዘንኦ ክመፃ ዘለወን ነገር እዩ። ስለዚ እዚ ኩሉ ነገር ንምግባር ነፃነት የድልየን እዩ። ነፃነተን ዝተሓለወ ክኸውን ከሎ እዩ። ነፃነት ገዲብካ ኣይኮነን ወይ ቆንፂርካ ሂብካ ኣይኮነን። ስለዚ ዲስፓይት ናይ ዕድመ ኣፈላላይ ማንም ጓል ኣንስተይቲ ሓሳባ ንምግላፅ፣ ባዕላ ንምዃን፣ ካብኣ ሓሊፋ ኣብ ናይ ባዕላ ህይወት ውሳነ ንምውሳን ነፃነት ግዴታ እዩ። እዚ ድማ ናይ ሰለስተ መዓልቲ ዘይኮነ ናይ 365 መዓልትታት ነፃነት ኣድላዪ እዩ። እዚ ናይ ደቂ ኣንስትዮ ጾታዊ መጥቃዕቲ ብዝምልከት ዝካየድ ዘሎ ምንቅስቃስ ምናልባሽ ከምቲ ትፈልጥዎ ኩልኹም እውን ኣብዚ ኣብ ዩናይትድ ስቴትስ ኣብ ሙሉእ ዓለም ሚቱ ሙቭመንት ዝበሃል፣ እዚ ኣነ እውን ይምልከተኒ ወይ ድማ ኣነ እውን ተጠቂዐ እየ ዝብል ትርጉም ዘለዎ ምንቅስቃስ ኣሎ። እዚ ምንቅስቃስ እዚ ኣብቲ ትገብርዮ ንስኺ ንኣብነት ኣነቓቒሑኪ ዶ? እወ፣ እዚ ሚቱ ሙቭመንት ይከታተሎ እየ። ብጣዕሚ ዝፈትዎ ሙቭመንት እውን እዩ። ብፍላይ ዓሚ ዝነበረ 16 ዴይስ ኦፍ ኣክቲቪዝም ኣብ ዝነበረ ብጣዕሚ ትኹረት ሂበ እውን ባዕለይ ይንቀሳቐስ ነይረ ኣብዘን 16 መዓልትታት ዝነበራ። ብፍላይ ድማ ሓኪም እየ፣ ኣብ ማንዴላ ፌሎውሺፕ ኣብ ኣሜሪካ በፂሖም ዝመፃ ደቂ ኣንስትዮ ሓካይም ክሬት ዝገበሮ ናይ ፌስቡክ ገፅ ነይሩ። ኣብኡ ብዙሕ ናይ ሓካይም ከምዚ ታሪኻት ይንገር ነይሩ። ሓካይም እውን ከምቲ ካልኦት ደቂ ኣንስትዮ ጥቕዓት ዝበፅሐን ንሕና እውን ኣብ ስራሕ ቦታና ጥቕዓት ይበፅሐና እዩ ኢልና ኩልና ደቂ ኣንስትዮ ሓካይም እውን ታሪኽና ዝነገርናሉ መድረኽ እዩ ነይሩ። ኣብኡ ጥራይ ደው ኣይበልናን። ድሕሪኡ እውን ኮንቲኒስሊ ኣነ ጥቕዓት ክህሉ ከሎ ስቕ ኣይብልን። ብዝኸኣልክዎ ኣብቲ ናይ ፌስቡክ ገፀይ ሼር ይገብር እየ። ካብኡ ሓሊፉ ብፍላይ ኣብ ትግራይ ውሽጢ ተኾይኑ ማሕበር ደቂ ኣንስትዮ ኦፊስ ብስልኪ ይኹን ብኣካል ኸይደ ንምንታይ ከም ዝተፈጠረ ይከታተል እየ፣ ይጥይቕ እየ ሕቶታት እውን። ካብኡ ሓሊፉ ድማ ምስ ኣዕሩኽተይ ኮይንና ኣብ ጀንደር ቤዝድ ቫዮለንስ ኣፈላላይ ንፈጥረሉ መንገዲ ኣብ ምትእልላሽ ኢና ንርከብ ዘለና። ኣብ ትግራይ ካብኡ ሓሊፍና ኣብ ኢትዮጵያ ንሰምዖም ዘለና መስካሕክሕቲ ዝኾኑ ጥቕዓታት እዮም ዝበፅሑ ዘለዉ። እቲ ነገር እሱ ደው ንምባል ንሕና ብንኽእሎ ዓቕሚ ንንቀሳቐስ ኣለና። ጽቡቕ። ማቴዎስ፣ እዚ ሚቱ ሙቭመንት ያው ከምቲ ትሰምዖ ኣብዚ ኣብ ኣሜሪካ ናይ ሕጊ ደገፍ እውን ስለ ዘለወን ደቂ ኣንስትዮ እቲ ሚቱ ሙቭመንት ዝበሃል ሓያል ዝኾኑ ሰባት፣ ፖለቲከኛታት፣ ቢልዮነራት ከይተረፉ፣ ሃፋትም ዓብዪ ተጽዕኖ ዘለዎም ኣብ ፖለቲካ ከይተረፉ ተሓተትቲ ዝገብር ምንቅስቃስ እዩ። እዚ ምንቅስቃስ እዚ ኣባኻ ዘሕደረልካ ጽልዋ እንታይ እዩ? ከምዚኦም ዓይነት ምንቅስቃሳት ኣብ መሬት ወሪዶም ክስርሐሎም ከሎ ናይ ባዕሎም ዝኾነ ለውጢ ኣለዎም ኢለ እየ ዝኣምን። ስለዚ ከም ፅቡቕ መነቓቕሒ ወይ ከም ፅቡቕ መበገሲ ምንቅስቃሳት ገይረ እየ ዝወስዶም። መብዛሕትኡ ግን ኣባና ሕዚ ንኣብነት ኣብ ትግራይ ብዙሕ ኣብ መሬት ወሪዶም ዝስርሑ ስራሕትታት ኣይንዕዘብን። ንኣብነት ብከምዚኦም ዓይነት ሙቭመንታት ወይ ከዓ ምንቅስቃሳት ብዙሕ ኣይንርእን። እቶም ዘለዉ ትካላዊ ቅርፂ ተዋሂቦም ዝሰርሑ ትካል ናይ መንግስቲ ይኹኑ ናይ ካልኦት ማሕበር ደቂ ኣንስትዮ ገለገለ እውን ብዙሕ ኣድማዒ ስራሕ ይሰርሑ ኣለዉ ኢለ ኣይኣምንን። ናይ ካልኦት ሲቪክ ሶሳይቲታት ተትህልዉና ኣብዚ ስራሕ ዝሰርሑ ብደንቢ ዝነጥፉና ዝከታተሉ፣ ንኣብነት ናይ ሕጊ ጉዳያት ክኾኑ ይኽእሉ፣ ናይ ሕክምና ጉዳያት ክኾኑ ይኽእሉ፣ ኣብ ዓዲ ዝበፅሐን ደቂ ኣንስትዮ ወይ ከዓ ምጥቃዕ ዝበፅሐን ደቂ ኣንስትዮ ናይ ሕጊ ጉዳያት ዝከታተሉ፣ ከምኡውን ተኸታቲሎም ክሳብ መወዳእታ ዘብፅሑ ዓይነት ናይ ሲቪል ሶሳይቲታት ተትህልዉና ኣብዚ እሞ ናብቲ ምንቅስቃስ እዚ ተሳትፎ ተትህልዎም ትምኒተይ እዩ። ግን ክሳዕ ሕዚ ብዙሕ ጥንኩር ዝበሃል ትካል ኣይረኣኹን። ንስኺ ሓኪም ኢኺ። ሓኪም ብምዃንኺ ኣብቲ ሕክምና ማለት እዩ ናይ ጾታዊ መጥቃዕቲ ግዳያት ኮይነን ዝመጻ ብትርእዮ ነገራት ደሎ ከም ሓኪም? ጥቕዓታት ዝበፅሐን ደቂ ኣንስትዮ ይርኢ እየ። ሓደ ሓደ ግዜ ሓኪም ኮይና ዝሓዝነሎም ኩነታት ከምዚ ዓይነት ኩነታት ክርኢ ከለኹ እየ። ብፍላይ ኣነ ዝሰርሐሉ ሆስፒታል ኣጋጣሚ ኮይኑ ከም መብዛሕትኡ ግዜ ዝሪኦም ነገራት ከም ናይ ኣካላዊ ጥቕዓት እዮም። ናይ ኣካላዊ መውቃዕቲ ዝመሳሰሉ ነገራት እዮም። ከምኡ ዓይነት ነገራት ክርኢ ከለኹ ይሓዝን እየ። እቲ ሞያይ ዝፈቕዶ ነገር እውን ይገብር እየ። ኣጋጣሚ ኮይኑ እቲ ናይ ሬፕ ኬዛት ገለ ክመፅእ ከሎ ኣብ ናህና ሆስፒታል ሰርቪስ ኣይወሃብን። ብፆታ ምድፋር ማለት እዩ። እወ፣ ብምድፋር ዝመፁ ነገራት ብዙሕ ግዜ ኣብ ዓይደር ሪፈራል ሆስፒታል እዩ እቲ ሕክምና ዝወሃብ። ካብኡ ወፃኢ ዘለዉ ግን ዝመፁ ጥቕዓታት የጋጥማኒ እየን ብዙሓት ደቂ ኣንስትዮ። ብጣዕሚ ልበይ ካብ ዝሰብርዎ ነገራት እውን ብዝተኻእለኒ ድማ ለውጢ ንምምፃእ ንዕአን ተስፋ ከየቑርፃ ምግባር እውን ዝከኣለኒ ነገር ይገብር እየ ማለት እዩ። ጠቓሚ እዩ ክጥቀስ ኣለዎ ትብልዎ ተሃልዩ፣ ማቴዎስ ንዓኻ ዕድል ክህበካ። ሓደ መፅናዕቲ ዳንበብኩስ ቅድሚ 10 ዓመት ዝተገበረ ካብ 50 ክሳብ 60 ፐርሰንት ዝኾና ኢትዮጵያውያን ኣብ ህይወት ዘመነን ናይ ፆታዊ መጥቃዕቲ ተፈፂምወን ወይ ከዓ ሓደ ኤክስፐሪንስ ዝገበሮ ልምዲ ኣለወን ነይሩና። እዚ መሕፈሪ ልምዲ እዩ። ከም ማሕበረሰብ ኣብ ታሕቲ ዘሎ ሕማም እዩ ዝኣምን ኣነ። ካብ ሱሩ እዩ ክፍታሕ ዘለዎ። ከምዚ ዓይነት ኣተሓሳስባ ክመሓየሽ ክኽእል ኣለዎ እና ካብ ታሕቲ ጀሚሩ ኣብ ትምህርቲ ተትስራሕ ፅቡቕ እዩ። ኣብ ትምህርቲ ማለት ኩለ መዳያዊ ተምሃሮ ክኾኑ ይኽእሉ፣ ኣብ መምህራን፣ ኣብ ወለዲ። ስለዚ እዚኦም ኩሎም ክፍልታት ማሕበረሰብ ክነቕሑ ክኽእሉ ኣለዎም። ነቒሖም እውን ኣብ ተግባር ዘውዕሉ ክፍጠር ክኽእል ኣለዎ ኢለ ዝኣምን። እቲ ፀገም ኣብ ደቂ ተባዕትዮ ጥራሕ ኣሎ ኢለ ኣይኣምንን። ናይ ደቂ ኣንስትዮ እውን ብብዙሑ ዝረአ እዩ። ማዕረ ወዲ ተባዕታይ ጓል ኣንስተይቲ ትውቃዕ ኣለዋ ኢሉ ዝኣምን ወዲ ተባዕታይ ኣሎ። ክውቃዕ ኣለኒ ኢላ ትኣምን ጓል ኣንስተይቲ እውን ኣላ። እዚ ከም ማሕበረሰብ መሕፈሪ እዩ። ስለዚ እዚ ክመሓየሽ ክኽእል ኣለዎ። ትካላዊ ቅርፂ ሃልይዎ ዝተፈላለዩ መንገድታት እዞም ዓይነት መጥቃዕትታት ክንከላኸል ክንክእል ኣለና። ብሚድያ ይኹን ኣብ ሚድያ ብዝተፈላለዩ መንገድታት መጥቃዕቲ ከይበፅሕ እውን ኣብ ምክልኻል፣ ምስ በፅሐ እውን እቲ ጉዳይ ትኹረት ጌርካ ብምስራሕ ከምኦም ዓይነት ነገራት ከይድገሙ ዝግበረሉ መንገዲ ክፍጠር ክኽእል ኣለዎ። ካልኦት ሲቪል ሶሳይቲ ማሕበራት ክቋቋማ ክኽእላ ኣለወን። ብደንቢ ገይረን ዝሰርሓ ማሕበራት፣ ነዚ ግን እዘን ማሕበራት በይነን ኣይሰርሓን፣ ህዝቢ እውን ክሳተፍ ክኽእል ኣለዎ። ስለዚ ተነቒሑ እዩ ናብዘን ማሕበራት ወይ ኣብዘን ናይ ሲቪል ማሕበራት ክሳተፍ ዝኽእል። ስለዚ እዞም ዓይነት ነገራት ክካየዱ ክኽእሉ ኣለዎ እየ ዝኣምን ኣነ። ዶክተር ሄለን፣ ብመዳይ ሕጊ ይኹን ብኣጠቓላሊ ብፖሊሲ ደረጃ፣ ብመንግስቲ፣ ብሕብረተሰብ ደረጃ እንታይ ክግበር ኣለዎ? መጠቓለሊ። ኣብቲ ማቲ ዝበሎ ዝልዕልዩ፣ እዚ ኣብ ናይ ህይወት ላይፍ ታይም ኤክስፒሪየንስ ኦፍ ቫዮለንስ ኣጌንስት ውመን ኣብ ኢትዮጵያ ናብ 47 ፐርሰንት እዩ ተባሂሉ እዩ ዝሕሰብ። ስለዚ እዚ ብጣዕሚ ሲግኒፊካንት ዝኾነ ቁፅሪ እዩ። ብጣዕሚ ብዙሕ እዩ። እና ብጣዕሚ ዘሕፍር ማለት ምሕፋር ጥራይ ዘይኮነስ ዘሸማቕቕ ነገር እዩ። ስለዚ እዚ ነገር እዚ ሒዝናዮ ክንከይድ የብልናን። ያው እቶም ኩሎም ክግበርሉ ክንብሎም ዝፀናሕና ነገራት እዮም። ግን እቲ ፆታዊ ጥቕዓት ናይ ደቂ ኣንስትዮ ጉዳይ ኢልካ ክግደፍ የብሉን። ደቂ ተባዕትዮ ኢንቮልቭ ክኾኑ፣ ኣክቹዋሊ ጀንደር ቤዝድ ቫዮለንስ ክኾን ከሎ ደቂ ተባዕትዮ እውን ይሓውስ እዩ። ኣብ ደቂ ኣንስትዮ ጥራይ ዝበፅሕ ነገር ኣይኮነን። ጀንደር ቤዝድ እንተኮይኑ ፆታዊ ጥቕዓት እዩ። ፆታዊ ወዲ ክኸውን ይኽእል፣ ኣብ ጓል ክበፅሕ ይኽእል። ስለዚ ሕጂ ኣጋጣሚ እቲ ነጉዐሉ ዘለና ናይ ደቂ ኣንስትዮ ጉዳይ ኮይኑ እምበር። ስለዚ ደቂ ኣንስትዮ፣ ናይ ደቂ ኣንስትዮ ጥቕዓት ናይ ደቂ ኣንስትዮ ጉዳይ ጥራይ ኣይኮነን። እቶም ደቂ ተባዕትዮ ዝግባእ ትኹረት ሂቦም ንሳቶም እውን እቲ ነገር ኣብ ምፍታሕ ዝኽእልዎ ነገር ክፃወቱ ኣለዎም ኢለ እየ ዝሓስብ። ካሊእ ሕብረተሰብና ጥቕዓት እንታይ እዩ? ከም ጥቕዓት ኣክሰፕት ክገብሮም ኣለዎ። ደቂ ኣንስትዮ ኣብ ገዛ ኮፍ ኢለን ናይ ገዛ ስራሕ ክሰርሓ ኣለዋ ዘይኮነ፣ ደቂ ኣንስትዮ ማዕረ ደቂ ተባዕትዮ ዕድላት ክወሃበን ኣለዎ። ባዮሎጂካሊ ኣወዳትና ደቂ ኣንስትዮን ደቂ ተባዕትዮን ዝተፈላለዩ እዮም። ግን መፂና ኣብቲ ኣብ መሬት ዘለዉ ዕድላት ንኩሉም ደቂ ተባዕትዮ ዝወሃብ ነተን ደቂ ኣንስትዮ እውን ክወሃብ ኣለዎን። ሕብረተሰብና ኣተሓሳስብኡ ክቕየር ብጣዕሚ ብዙሕ ስራሕ የድልየና እዩ። ጥቕዓት ተበፂሖም እውን እቶም ሕግታትና ዘለዉ ክፍተት ፈሊኻ ርኢኻ ጥቕዓት ኣብ ዘብፅሑ ሰባት ዝውሰዱ ስጉምትታት መምሃርቲ ክኾኑ ኣለዎም። እቲ ሕብረተሰብ ድጋሚ እቲ ነገር ከይስግምዎ ዝገብሩ ክኾኑ ክኽእሉ ኣለዎም። ናይ ኣሲድ ምድፋእ ከም መዓልቲ መዓልቲ ንሰምዖ ከም ኖርማል ነገር ጌርና ኣብ ምቕባል ደረጃ ዝበፃሕናሉ ኩነታት እዩ ዘለዎ። ጥቕዓት ዝፅየፍ ትውልዲ ንምፍጣር ዓብዪ ግደ ክንፃወት ኣለና። ሕብረተሰብና ኣተሓሳስብኡ ኣብ ምቕያር ብዙሕ ነገር ክንሰርሕ ኣለና። ዶክተር ሄለን ቴድሮስ ኣብ ሓፈሻዊ ሆስፒታል መቐለ ሓኪም፣ ማቴዎስ ገብረሂወት ኣብ ዩኒቨርሲቲ መቐለ መምህር ጋዜጠኝነት፣ ንዝሃብኩምና ቃለ መጠይቕ፣ ዘካፈልኩምና ሓሳባት የመስግነኩም። የመስግነልና። የቐንየልና። ሬድዮ ድምፂ ኣሜሪካ ትከታተሉ ኣለኹም። ናብ ርእይቶኹም። ሄሎ ድምፂ ሬድዮ ኣሜሪካ፣ ናይ ሂማን ራይትስ ብጣዕሚ ኣነ ተንኪፍኒ። ምናልባት 18 ዓመት ብጣዕሚ ከቢድ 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 ኣዝዩ ዘሕዝን ጨካን ነሩ ኢለ ኣነ ዝፅውዖ ንኢሳያስ። ምክንያቱ እዞም ሰባት እዚኣቶም ናብ ሕጊ ይቀረቡ፣ ናብ ፍርዲ ይቀረቡን፣ ጳጳሳት ይኣስር፣ ሸኻት ይኣስር፣ ኩሎም ከዓ ኣብ መሓዩር ይሞቱን ጠፍኡን ኣለዉ። እሞ ኢሳያስ ናይ ብሓቂ ልቡ ርህሩህ ዘይኮነ ጨካን ኮይኑ እቲ ታሪክ ክስንዶ እዩ። ኣብርሃም እየ ወዲ ቀሺ ካብ ኢንዲያናፖሊስ። ታንክ ዩ። ሪኮ ተመስገን ይበሃል፣ ካብ ከባቢ ፊላደልፊያ ፔንስልቫንያ እየ። ኣነ ዝገረመኒ ተልዩ ሲ እዞም ሁማን ራይትስ ዎች ዝበሃሉ ሲ ንኤርትራ ንምዕንቃፍ ደኣ እምበር ካልእ ዕላማ የብሎምን። ናይ ኤርትራ ሓልዮት ዝህልዎም ነይሩ ሲ ቀደም እውን ውግእ እናተኻየደ ሰብ እንዳመተ ናቶም ዘይገደሾም ናይ ዝመቱ ሲ ናይ ዝተኣስሩ ሓቀን እንተዝኾኑ ሲ ቅቡል ምበልክዎ፣ መሰል ኣለዎም ዝኾነ ሰብ ርእይቶ ክህብ። ግን እዚኦም ኮነ ኢሎም ንዕንቅፋት ዝንቀሳቐሱ ኣለዉ። ሄሎ ቪኦኤ ሰነዳት መደብ ትግርኛ፣ ሪፖርት ዘመሓላለፍኩሞ ሰሚዐዮ ነይረ። 11 ፖለቲከኛታት፣ 18 ከዓ ጋዜጠኛታት ኢልኩም። ህዝቢ ኤርትራ እኳ ኣንቱም ሰባት ኩሉ እሱር እኳ እዩ። ኣብ ኤርትራ ሓደ ካብ መገዲ ጎቲቱ እስር ቤት ምስ ኣእተወካ ገሊኦም ይርስዕዎም፣ ዓመታት ይገብሩ። ኣብ እንዳ ፖሊስ ሓቲቶም መልሲ ዘይረኽብሉ፣ እቶም ፖሊስ እውን ኣይንፈልጥን ዘእተወካ ክሳብ ዝበሃለሉ ህዝቢ ኤርትራ እኳ ተረሲዑ ዘሎ ህዝቢ እኳ እዩ። ካብ ላዕለዋይ ጀሚርኩም ክሳብ ታሕተዋይ ሽጉጥ ዘለዎ ንሰብ ዘቆባብዕን ንሰብ ዝኣስርን እታ ሃገር እኳ ተረሲዓ ዘላ እያ። መወዳእታኡ ናበይ ገጻ ከም ትኸይድ ኣይንፈልጥን ኢና ብሓቂ። ወዲ ኣፈወርቂ ካብ ቀደም ጀሚሩ ሒዝዎ ዝመጸ ኣሰራርሓ እዩ። ስለዚ እዚ ዓለም እውን ተዛሪቦም ሓንቲ ዝገብርዎ የብሎምን። ኣምላኽ ባዕሉ ምሕረት የውርድ። ነቶም መራሕቲ ከኣ እቶም ታሕተዎት ዘለዉ ኣምላኽ ልቦና ይሃቦም። እስቲፋኖስ እየ ካብ ሰሜን ኣሜሪካ ኦሃዮ። ሰላም ወሰናይ። ጉድ በለ ዓለም፣ እንካዕ ይሃባ ናብ ቅንጅት፣ ካብ ቅንጅት ናብ ግንቦት 7፣ ካብ ግንቦት 7 ናብ ኢዜማ። ህዝቢ ትግራይ ድማ እቲ ሕጋዊ ዝኾነ ዲሞክራሲያውን ትግራዋይ ምዃኑ ሓሓይሉ ተቐቢሉ ሕቶታት ኣቕሪቡሎም። ይቅርታ ከይበልኩም መፂኹምና፣ ግን ተቐቢልናኩም ኣለና ኢልዎም። ከምዚ ዓይነት ኣብ ኢትዮጵያ ዘለዉ ተንቀሳቐስቲ ከም ናይ ህዝቢ ትግራይን መራሕቲ ትግራይን ክመሃሩ ኣለዎም። ኣታኽልቲ ተኽለማርያም ካብ ኣውስትራልያ። ንወሃብቲ ርእይቶ ኣዚና ኢና ነመስግን። በዚ ኣጋጣሚ ኣስማትኩምን ካበይ ከም እትድውሉን በጃኹም ምጥቃስ ኣይትዘንግዑ። ኣስማት ወሃብቲ ርእይቶ ዘይሓዙ ርእይቶታት ድሕሪ ደጊም ከም ዘይነተኣናግድ እውን ነዘኻኽረኩም። ትህብዎ ርእይቶ ንዓኹም ዝውክልን ዝመስለኩምን ናተይ ርእይቶ ኣብዚ ጉዳይ እዚ እዚ እዩ ዝብልን ሓሳባት ንሓሳባት ደኣ እምበር ንውልቀ ሰብ ወይ ህዝቢ ዘይዘልፍ ክኸውን እውን ንላበወኩም። ነዚ ዘየማልእ ርእይቶታት